ደመራ በዓል ተኸቲሉ በቤት ትምህርት ሰንበት ዝቐርብ ታሪክ ቅዱስ መስቀል ዘርእስቱ ቲያትር ምርኣይ ልሙድ እዩ። ኣብዚ ቲያትር ካብ ዝረኣዩ ገጸ ባህርያት ድማ እታ ቀንዲ ንግስቲ ኢሌኒ እያ። እዛ ንግስቲ ምትእስሳር ህይወታ ብዕፁብ ሳንዱቕ ከም ሰኣነቶ ክንደና ትፈልጡ? ብሳጹን ተዓሽጋ ኣብ ባሕሪ ምድርባያ ቅዱስ እግዚአብሔር ካብ ኩሉ መፈንጠራን ካብ ኩሉ ፈተናታት ኣድሒኑ ነታ ዓብዪ ክብሪ ከመይ ከም ዝበፅሓቶን ሰሚዕኹም ዶ ትፈልጡ? ኣብዚ ናይ ሎሚ ትምህርትና ብዛዕባ ቅድስቲ ንግስቲ ኢሌኒ ቅዱስ መስቀልን ብዝርዝር ክነግረኩም እየ። ምሳይ እንተጸኒሕኩም እተፋኽንዎ ደቂቕ የብልኩምን። ኢሌኒን ተርቢኖስን ዝተባሃሉ ክልተ ሕያውት ክርስቲያናት ሰሚሮም ይነብሩ ነበሩ። ተርቢኖስን ኢሌንን ብፍቕርን ሰላምን ዝመልአ ህይወት ስለ ዝነበሮም ንብዙሓት ሰባት ኣብነት ኮይኖም ይጥቀሱ። ተርቢኖስ ነጋዳይ ነበረ። ናብ ርሑቕ ሃገር ብመርከብ እናኸደ ብንግዲ ይናበር ነበረ። ኢሌኒ ድማ ሰብኣያ ተርቢኖስ ናብ ንግዲ ከይዱ ክሳብ ዝምለስ ብዛዕባኡ ካብ ምጽላይን ምሕሳብን ወጻኢ ደገ ኣይትወፅእን ነበረት። ሓንቲ መዓልቲ ተርቢኖስ ናብ ንግዲ ከይዱ ንብዙሕ ዓመታት ጸኒዑ ናይ ምምላስ እዋን በጽሐ። በዚ እዋን ድማ ካብቶም ምስኡ ዝነበሩ ብጻዩ ሓደ ከምዚ በሎ፣ ብፍቓድ ኣምላክ ካብቶም ቀተልትን ማዕበልን ካብ ዝተፈላለዩ ሓደጋታትን ኣምሊጥ ብሰላም ተመሊስና ኣለና። እንተኾነ ግና ኣንስትና ካልእ ከይፈተዋን ከይለመዳን ዶ ንረኽበን ንኸውን ኢሉ ሓተቱ። ተርቢኖስ ግና ብሰላም ስለ ዘብፅሓና እምበር ንሰበይተይ ብኸምዚ ኣይጥርጥራን እየ ኢሉ ምስ መለሰሉ እቲ ካልእ ብጻዩ ብታርኡ ሰበይትኻ ካብ መን ትበልጽ እያ? ሕጂ ናብ ሰበይትኻ ኸይደ እንተለሚናያ እተን ትፈትወን ነገራት እንተ ኣምፅየ እንታይ ክትቅፅዕ ኢኻ ብሎ። ተርቢኖስ ድማ ብሰበይቲ ስለ ዝተኣማመነ እዚ እንተ ጌርካዮ እዚ ንብዙሕ ዓመታት ዝደኸምኩላ ሃብቲ ምስ በዝሑ ውሰድ፣ ንስኻ ድማ እንተ ጌርካዮ ሃብትኻ ምስ በዝሑ ናተይ ይኸውን ኢሎም ተወራረዱ። ድሕሪኡ መርከቦም ናብ ወደብ ከይበጽሐ እቲ ነገዳይ ናብ ገዛ ኢሌኒ በፂሑ ማዕጾ ካሕኳሕ ኣቢሉ ነታ ኣገልጋሊት ናይ ንኢሌኒ ክትፀውዓሉ ሓተታ። እታ ኣገልጋሊታ ድማ እናሓፈረት ተለኣኸቶ። ንኢሌኒ ድማ ነገረታ። ኢሌኒ ድማ ተቆጢዓ ካብ መዓስ ጀሚሩ እዩ ጋሻ ዝዛረብ ኢላ ኣሕፈረታ። እታ ኣገልጋሊታ ድማ መልሲ ምስ ሃበቶ እቲ ነጋዳይ ከም ዘይኮነሉ ምስ ፈለጠ ካልእ ተንኮል ምኺሩ እታ ኣገልጋሊታ ክልቲኦም ሰብኣይን ሰበይትን ጥራይ ዝፈልጥዎ ሓንቲ ነገር እንተሂብኒ ብዙሕ ገንዘብን ወርቅን ክበኪ እየ ኢሉ ቃል ኣተወላ። እታ ኣገልጋሊታ ድማ ክልቲኦም ጥራይ ዝፈልጥዎ ሓደ ሃብል ናይታ እመቤት ከም ዝነበራ ነገረቶ። ንዕኡ ክህበካ እየ፣ ቀደም ንስኻ ኣብ ከተማ እናዞርካ ነጋዶ መፂኦም ከም ዝበፅሑ ኢልካ ትዛረብ በለቶ። ድሕሪኡ ድማ ተመሊስካ ከም እትመጽእ ነገረቶ። እቲ ነጋዳይ ከምቲ ዝተማኸሮ ምምፃእ ነጋዶ ኣብ ከተማ ምስ ኣፋነወ ስድራ ቤት እቶም ነጋዶ ንነጋዶ ክቕበሉ ድልውነት ክገብሩ ጀመሩ። እታ ኣገልጋሊት ኢሌኒ ድማ እመቤት ነጋዶ መፂኦም ከም ዝበፅሑ ይዛረቡ ኣሎ፣ ሰብኣይኪ ብሰላም ስለ ዝመፀ ተዳለዊ፣ ነፍስኻ እውን ተሓፀቢ ኢላ ምኸረታ። ኢሌኒ ድማ ገልኣ ክትሕፀብ ከላ ነቲ ሃብላ ኣብ ሓደ ቦታ ኣንበረቶ። እታ ኣገልጋሊታ ድማ ካብኡ ኣልዒላ ነቲ ነጋዳይ ሃበቶ። እቲ ነጋዳይ ድማ
እታ ኣገልጋሊታ ብዙሕ ገንዘብ ብምሃብ ተሓጎሱ ናብ ኣዕብርኹ ድማ ተመልሰ ንሰበይትኻ ለሚናያ ፈቲናያ መጽየ በሉ። ተርቢኖስ ድማ ሓሶት እዩ ንሓሶትካስ እንታይ ምልክት ኣለካ ኢላ ሓተቱ። እቲ ተንኮለኛ ነገዳይ ድማ ነቲ ሃብል ኣውፂኡ እዚ ሃብል ናይ ሰበይትኻ ዶ ኣይኮነን ኢሉ ሃቦ። ተርቢኖስ ድማ ብጣዕሚ ደንገጸ ዝዛረበ እውን ሰኣነ። ቅድሚኡ ድማ ከምቲ ዝተወዓዓለሉ ሃብቲ ኩሉ ኣረኪቡ እናሓዘነን እናተከዘን ተመልሰ። ሰበይቱ ድማ ብናፍቆትን ተኣማንነትን ክትጽቢ ዝነበረት ኢሌኒ ዘይተለምደ ሓዘንን ቁጣዕን ተርቢኖስ ናብ ገዝኡ ተመልሰ። ኢሌኒ ድማ እንታይ ኮንካ ነዳኣ ንሕዋሩ እኳ እዚ ዝኣክል ግዜ ተፈላሊና ፀኒሕና ንውሕድ መዓልታት ተፈላሊና ምስ ተረኸብና ነናፍቕ ሕጂ ግና ካብ ትመጽእ ግዜ ጀሚርካ ሓዚንካ እንታይ ኮንካ ኢኻ ኢላ ሓተተት። ተርቢኖስ ድማ ብዙሕ ዝደኸም ኩሉን ጻዕር ሃብቲ ንብረተይ ማዕበል ኣጥፊዎ ኣነ እንተዘይሓዘንኩስ መን ክሓዝን በላ። ኢሌኒ ድማ ንስኻ ምሁር ኢኻ እግዚኣብሔር ሃበ እግዚኣብሔር ወሰደ ስም እግዚኣብሔር ዝተመስገነ ይኹን ከም ኢዮብ ሕሰብ ንስኻ ብሰላም ምምጻእኻ እምበር ሃብትን ንብረትን ንመዓልቲ ጸኒሑ ይመጽእ እናበለት ኣጸናንዓት። ተርቢኖስ ድማ ሕጂ ኣብ ዝኽበርኩላ ሃገር ክዋረድ ኣብ ዝሃብክዎ ሃገር ክልምን ኣይክእልን እየ። ስለዚ ናብ ካልእ ናብ ዘይፈልጥን ሃገር ክኸይድ እየ። ንዓኸ ግና ኩሎም የፍቅርኹን የኽብርኹን እዮም። ምስ ዝፈትኽዮ ድማ ንበሪ በላ። ኢሌኒ ድማ ብሓጎስ ምሳኻ ነበርኩ ኣብ ግዜ ሽግርካ ድማ ኣይክፍለየካን እየ። ንዓይን ንዓኸን ሓድነትና ሽግር ኣይፈጥረሉን እዩ። ካባኻ ተፈሊኸ ናበይ ክኸይድ እየ ናብ ዝኸድካዮ ምሳኻ ክኸይድ እየ ኢላ መስኡ ተንስአት። ክልቲኦም ቤቶም ሓዲጎም ክኸዱ ከለዉ ኣብ መንገዲ ተርቢኖስ ኣብ ልቡ ዝነበረ ምስጢር ኣውፅአ። ኢሌኒ ክንዲ ዝፈተውኺ ጸሊእኽኒ ክንዲ ዝኣመንኩኺ ድማ ኸዲእኽኒ እንታይ ገይረኪ እየ ኢሉ ሓተታ። ኣነ ኣይጸላእኹኻን ኣይከዳዕኹኻን እውን እዚ ሓሳብ እዚ ከመይ ኢሉ መጺኡ ኢልካ በለት። ካብ ጃኬት ኣውፂኡ ነቲ ሃብል ረኣያ እሞ እቲ ዝኾነ ኩሉ ነገራ። ኢሌኒ ድማ ዘይተጸበየቶ ነገር ስለ ዝኾነ ሓዚና ኩሉ ሓቂ ታሪኽ ነገረቶ። ተርቢኖስ ግና ኣይኣመናን። ናብ ገምገም ባሕሪ ምስ በጽሑ ብቑመታ ዝኸውን ሳጽን ኣስራሕ እሞ ንኢሌኒ ኣብ ውሽጢ የእተያ። እንተ ጌርክዮን እንተ ዘጌርክዮን ከም ዕዮኺ ውፂ ኢሉ ናብ ባሕሪ ደርበያ። እቲ ኢሌኒ ዝነበረትሉ ሳጥን ድማ ብፍቓድ ኣምላኽ እናንሳፈፈ ናብ ወደብ በጽሐ። ኣብቲ ወደብ ከባቢ ድማ ንምዕራባዊት ሮማ ዝገዝእ ዝነበረ ኮንታንዲዮስ ወይ ከዓ ኣንጣስ ዝተባህለ ንጉስ ነበረ። ነቲ ሳጥን ረኣዮ እሞ ኣውፂኦም ክኸፍትዎ ወተሃደራቱ ኣዘዘ። ነቲ ሳጹን ኣውፂኦም ምስ ከፈትዎ ድማ ብልጽቲ ሰበይቲ ኮይና ረኽብዋ። ንጉስ ድማ ንኢሌኒ ወሲዱ ሰበይቲ ገበራ። ኮንታንዲዮስ ንመክስሚያኖስ ቄሳር ኮይኑ ንምዕራባዊት ሮማ ይገዝእ ነበረ። ንግስቲ ኢሌኒ ድማ ብ272 ዓመተ ምህረት ንዓብይ ቆስጠንጢኖስ ወለደት። ቆስጠንጢኖስ ድማ ገና ንእሽቶ ከሎ ወኪል ኣቦኡ ኮይኑ ምስ ሰርሐ ኣቦኡ ሞተ። ሰብ ስልጣናትን ናይ ኣቦኡን ህዝቡን ተሰማሚዖም ን18 ዓመት ዘዕድሚኡ ቆስጠንጢኖስ ኣብ ቦታ ኣቦኡ ሓምለ 25 ኣብ 300 ዓመተ ምህረት ኣብ ምዕራብ ሮም ኣብ ገላትያ አንገስዎ። ኣብ ውግእ ድማ ብዙሕ ጀግንነት ስለ ዝፈጸመ በሰራዊቱ ተፈታዊ ነበረ።
ንግስቲ ኤሌኒ ንወዳ ቆስጠንጢኖስ ካብ ንእስነቱ ጀሚራ ብዛዕባ ሃይማኖት ክርስትናን መከራ ክርስቲያናትን ስለ ዝመሃረቶ ብዛዕባ ክርስቲያናት ዝነበረ ኣመለኻኽታ ድማ ካብቶም ኣብ ሮማ ዝነበሩ ቄሳራት ንኩሎም ዝበለጸ ነበረ። ብፍላይ ድማ ብ312 ዓመተ ምህረት ምስ ጸላኢኡ መክሲሚያኖስ ክዋጋእ ምታ ነጋሪት ሓይለ ሰራዊት ኢሉ ንውግእ ምስ ተሰለፈ ብራእይ ኣብ ሰማይ ከምዚ ዝብል ምልክት መስቀልን ጽሑፍን ስለ ዝረኣየ በዚ ምልክት መስቀል ነጸላኢኻ ክስዕሮ ኢኻ ኢሉ ንሰራዊቱ ምልክት መስቀል ኣብ ኣጽዋሮምን ባንዲሮኦምን ክገብሩ ኣዘዘ። ብኡ ንብኡ ድማ ውግእ ምስ ተጀመረ ኣብ ድልድል ሩባ ቲቤር ንኹሉ ግዛእታት መንግስቲ ሮማ ተቆጻጸረ። ዓብይ ቆስጠንጢኖስ ንጉሰ ነገሥት ሮማ ምስ ኮነ ኣብ 300 ዓመታት ንመጀመርታ ግዜ ንክርስቲያናት ናይ ሓርነት ኣዋጅ ኣወጀ። ክርስትና ድማ ሃገራዊ ሃይማኖት ኮነ። ንግስቲ ኤሌኒ ድማ ብዝረኸበታ ምቹእ ኩነታት ተጠቂማ ነቲ መስቀል ጎይታና ካብ ትቐብረሉ ንምውፃእ ብ327 ዓመተ ምህረት ናብ ኢየሩሳሌም ከደት። ኤሌኒ ወዳ ቆስጠንጢኖስ ክርስቲያን ምስ ኮነላ ናብ ኢየሩሳሌም ከይዳ መስቀል ንምድላይ ከምኡውን ኣብ ኢየሩሳሌም ዝርከባ ቅዱሳት ቦታታት ቤተ ክርስቲያናትን ንምብጻሕ ንእግዚኣብሔር ተመባጺዓ ነበረት። ድሕሪኡ ቆስጠንጢኖስ ኣሚኑ ብ337 ዓመተ ምህረት ተጠምቀ። ቅድስቲ ኤሌኒ ድማ ከምቲ ዝተመባጽዓቶ ናብ ኢየሩሳሌም ከደት። ምሳኣ ድማ ብዙሓት ሰራዊት ነበሩ። ናብ ኢየሩሳሌም ምስ በጽሐት ድማ ብዛዕባ ክቡር መስቀል ምምርማርን ምሕታትን ስራሓ ገበረት። ነቲ ቦታ ዝገልጸላ ግና ኣይረኽበትን። ኣይሁድ መጀመርታ እምቢ እኳ እንተበሉ ድሕሪኡ ግና ብዝገበረቶ ጻዕሪ እቲ ኣረጊት ኪራቆስ ነቲ ጎልጎታ ኸረን ኣርኣያ ኳዓትዎ ኢሉ ድማ ነገራ። ኪርያቆስ ድማ እዋኑ ስለ ዝረሓቐ እዚ እዩ እቲ ሓቀኛ ኸረን ኢሉ ክሕብር ኣይከኣለን። ስለዚ ካብ 3 ክራናት ሓደ ከም ዝኾነ ነገሮም እሞ ኤሌኒ ድማ ነቶም ክራናት ክቑዕቱ ኣዘዘቶም። መስቀል ጎይታና ድማ ብዙሕ ሰብ እናኣመነ ኣብ ግዜ ሽግር ማንም ከም ዘይረኽቦ ኩሎም ነበርቲ ኢየሩሳሌም ንጓሓፎም ኣብቲ ክቡር መስቀል ዝረከበሉ ቦታ ክድርብይዎ ኣይሁድ ስለ ዝኣዘዙ ካብ 200 ዓመታት ንላዕሊ ጓሓፋት ስለ ዝደርበይሉ ዓብይ ከረን ኮነ። ኤሌኒ ነቶም ክረናት ንምውጋድ ካብ 3 ክረናት እቲ ዝኾነ ንምፍላጥ ደመራ ብምድማር በቲ ዕጣን ብምውሳኽን ብምሓዝን ምልክት ረኸበት። እቲ ዕጣን ድማ ናብ ሰማይ ምስ ከደ ብኡ ንብኡ ተመሊሱ ኣብቲ መስቀል ዝርከበሉ ከረን ብምዕራፍን ብምስጋድን እቲ መስቀል ዝርከበሉ ሓቀኛ ቦታ ኣርኣዩ። ድሕሪኡ ድማ መስከረም ዕለት 16 ምኹዓት ክጅምሩ ኣዘዘት። ን6 ወርሒ ዝኣክል ድማ ኹዓቱ። መጋቢት ዕለት 10 3 መስቀላት ብሓደ ተረኽቡ። ጎይታና ዝተሰቕለለ መስቀል ኣየናይ ምዃኑ ንምፍላጥ ግን ብጣዕሚ ተጸገሙ። ሓደ ዝሞተ ሰብ ኣምፂኦም ኣብ 2 መስቀላት በብተራ አንበርዎ ግን ኣይተንሰን። ኣብ መወዳእታ ግን እታ ሳልሰይቲ መስቀል ምስ አንበርዎ ሽዑ ንሽዑ እቲ ዝሞተ ሰብ ተንስአ። ኤሌኒ ድማ እቲ መስቀል ናይ ጎይታ ከም ዝኾነ ፍለይታ ሰገደትሉ። ኩሎም ክርስቲያናት ድማ ምስኣ ኮይኖም ሰገዱ። ኣብ ኩሉ ሃገራት ዝርከቡ ክርስቲያናት ድማ ነቲ መስቀል ከም ዝተረኽበ ምስ ሰምዑ ብርሃን ኣንዲዶም ሓጎሶም ብምግላጽ ንዓለም ከም ዝፍለጥ ገበሩ። በዚ ድማ እዚ ዓብይ ምልክት ምድሓን ዝኾነ መስቀል ቤተ ክርስቲያን ኦርቶዶክስ ተዋህዶ ብደመራ ብምድማር ብዓብይ መንፈሳዊ ስርዓት ተብዕሎ። ከም ተቀድም ዝተዘራረብናዮ ንግስቲ ኤሌኒ መስከረም 16 ኣብ 320 ዓመተ ምህረት ብምልክት ዕጣን ኩዕታ ጀሚራ መጋቢት 10 መስቀል ምስ ረኸበት ኣብ ዓብይ ቤተ መቕደስ ጎልጎታ ሰሪሓ ነቲ ቅዱስ መስቀል ብኽብራ አንበረቶ። እዚ መስቀል እዚ ድማ ካብቲ ዕለት ጀሚሩ ከም ፀሓይ እናብርሀ ንሕሙማት እናፈወሰ ንኣጋንንቲ እናሰጎገ ዝተፈላለዩ ተኣምራት እናገበረ ንምውታት ውን እናኣተንሰ ንዕውራት እናርኣየ ተኣምራቱ ቀጸለ። መስቀል ጎይታና ንብዙሕ ዓመታት ኣብ ኢየሩሳሌም ዝጸንሐ ነገሥታት ድማ ነቲ መስቀል ብምውሳድ በኣሲ ፈጠሩ። በዚ እዋን እዚ ድማ መራሕቲ ሃይማኖት አንጾኪያ፣ ኤፌሶን፣ ኣርማንያ፣ ግሪክ፣ እስክንድርያ ወዘተ ነቲ ባህሳ ኣህደውዎ። ድሕሪኡ ድማ ንመስቀል ክርስቶስ ኣብ ኢየሩሳሌም ንዝርከብ ን4 ከፊሎም ብስምምዕ ናብ ሃገራቶም ወሰድዎ። የማናይ ክንፊ ንኣፍሪካ ስለ ዝበጽሑ መስ ታሪኻዊ ንዋየ ቅዱሳት ኮይኑ ኣብ ግብፂ ዝርከብ ናይ እስክንድርያ ፓትርያርክ ተረኺቡ ኣብ እስክንድርያ ብኽብሪ አንበሮ። እዚ ግማደ መስቀል ንብዙሕ ዘመን ኣብ እስክንድርያ ምስ ነበረ
ኣብ ግብፂ ዝነበሩ እስላም ድማ እናበዝሑ ሓይሎም እናበረኸ ኸደ። ኣብ እስክንድርያ ዝነበሩ ክርስቲያናት ድማ ስቃይ ከብዝሕሎም ጀመሩ። ክርስቲያናት ድማ ሓድነቶም ብምፍጣር ምኺሮም ንንጉስ ኢትዮጵያ ንሃፄ ዳዊት ከምዚ ዝብል መልእኽቲ ሰደድሉ። ኦ ንጉስ፣ ኣብዛ ግብፂ ዘለዉ ኣስላም መከራ ኣጽኒዖምልና ኣለዉ፣ ሓይልኻ ኣልዒልካ ሕግዘና ኢሎም ሓተትዎ። ዳግማዊ ሃፄ ዳዊት ድማ ንመንፈሳዊ ሃይማኖት ቀኒኦም ፍቅሪ ክርስቶስ ስለ ዘገደዶም 20,000 ሰራዊት ሒዞም ናብ ውግእ ግብፂ ኸዱ። በዚ እዋን እዚ ድማ ኣብ ግብፂ ዝነበሩ ሓያላን ፈርሑን ተሸበሩ። ንጉስ ዳግማዊ ዳዊት ድማ ከምዚ ዝብል መልእኽቲ ንእስላማውያን ሰደደ። ብተፈጥሮ ኣሕዋትኩም ምስ ዝኾኑ ክርስቲያናት እንተዘይተዓሪቅኩም ናብ ሃገርኩም መፅየ ከጥፋኩም እየ ዝብል መልእኽቲ ሰደደ። መልእኽቲ ንጉስ ድማ ናብ እስላማውያን ምስ በፅሖም ፈሪሖም ከምቲ ናይ ቀደም ሃይማኖቶም ጸኒዖም ብሰላም ክነብሮም ምስ ኣሕዋቶም ክርስቲያናት ተዓረቑ። ሃፄ ዳዊት ድማ ዕርቆም ሰምዑ። በዚ ጉዳይ እዚ ድማ ተሓጐሱ። 12,000 ወርቂ ኮይኖም ሓጐሶም ንንጉስ ኢትዮጵያ ንዳግማዊ ዳዊት ብደብዳቤ ገይሮም ሰደድሎም። ንጉስ ድማ ነቲ ደብዳቤ ሓጐስ ምስ ረኣይዎ ነቲ ወርቂ ግና ብምብላስ ከምዚ ዝብል ደብዳቤ ጸሓፉ። ኣብ ግብፂ እትነብሩ ሰዓብቲ ክርስቶስ እንኳዕ ደስ በለኩም። እቲ ሰደድኩምለይ 12,000 ወርቂ መሊሰ ሰዲደልኩም ኣለኹ። ዕላማይ ወርቂ መላይ ኣይኮነን፣ ፍቕሪ ክርስቶስ ስለ ዘገደደኒ ብዝተኻእለኒ ኩሉ ሽግርኩም ኣርሒቆልኩም። ሕጂ እውን ዝልምነኩም ዘለኹ ኣብ ሃገረይ ኢትዮጵያ ጥሜትን ጭንቀትን ድርቅን ወሪዱ ስለ ዘሎ መስቀል መድሓኒና ኢየሱስ ክርስቶስን ዓጽሚ ቅዱሳትን ምስ ካልኦት ክቡራት ንዋያተ ቅዱሳትን ክሰድለ ኢኹም ዝብል ነበረ። እቶም ኣብ እስክንድርያ ዝነበሩ ምእመናን ድማ እዚ መልእኽቲ ምስ በፅሖም ምስ ሊቃነ ጳጳሳት ብምምኽኻር እዚ ንጉስ እዚ ዓብይ ክርስቲያን እዩ፣ ስለዚ ልቢ ክሕጎስ ግማደ መስቀል ጎይታና ምስ ዓጽሚ ቅዱሳንን ንዋያተ ቅዱሳትን ሓዊስና ሕጂ በቲ ዝመለሰ ወርቂ ናይ ብርዕን ናይ ነሓስን ናይ ወርቅን ኣዳሊና ክንሰደሉ ኢና ኢሎም ተሰማሚዖም ብኽብሪ ብስርዓት ብሰረገላን ብገመልን ጽዒኖም ናብ ስንዓር ኣብፂሖም ምስ ኣረከብዎም ቢዶም አንጨብጨቡ። ብእግሮም እናጨፈሩ ብግንባሮም እናሰገዱ ብኽብሪ ብሓጎስ ተቐበልዎም። ግማደ መስቀል ድማ ናብ ማእኸል ኢትዮጵያ ከይበፅሐ ብድንገት ንጉስ ዳዊት ኣብ ሰንዓር ዓረፈ። ግማደ መስቀል ድማ ግድን ኣብ ሰንዓር ክጸንሕ ኣለየ። ድሕሪ እዚ ድማ ወዲ ዳግማዊ ዳዊት ንጉስ ዝረኣየ ያዕቆብ ምስ ነገሰ ናብ ሰንዓር ከይዱ ነቲ ግማደ መስቀል ምስ ካልኦት ንዋየ ቅዱሳንን ኣምፂኡ ናብ ዋና ከተማኦም ደብረ ብርሃን ቤተ መቕደስ ሰሪሖም ክሰቕልዎ ክደኽሙ ከለዉ ብሕልሚ ድማ ንመስቀለይ ኣብ መስቀለኛ ቦታ ኣቕምጥዎ ዝብል ሕልሚ ረኣዩ። ንጉስ ድማ ቦታ መስቀል እናደለየ ኣብ ኩሎም ኣውራጃታት ኢትዮጵያ ኣብ ብዙሕ ቦታ ኣንቢርዎ ነበረ። እንተኾነ ግና ነቲ ናይ መወዳእታ ቦታ ንምርካብ ብሕልሚ እናደጋገመ ንመስቀለይ ኣብቲ መስቀለኛ ቦታ ኣቕምጥ እናበለ ይነግሮም ነበረ። ኣፄ ዘርአ ያዕቆብ ድማ ን7 መዓልታ ሱባኤ ኣተዉ። በሱባኤ እዚ ድማ ዝተገለጸሎም ነገር ነቲ መስቀለኛ ቦታ ዝመርዕ ዓምደ ብርሃን ከም ዝመጾም እዩ። እሳቶም ድማ ካብኡ ምስ ወፁ ነቲ ቦታ ዝመርዕ ዓምደ ብርሃን ኣብ ቅድሚኦም ደው በለ። በቲ መሪሕነት ድማ ናብ ወሎ ክፍለ ሃገር ኣምባሰል ኣውራጃ ኣብ ውሽጢ ግሸን እትበሃል እምባ መሪሑ ኣብፅሖም። ብሓቂ ድማ እዛ ግሸን እትበሃል እምባ ብጥበበኛ ሰብ ከም ዝተቐርጸት ጽብቕቲ መስቀለኛ ቦታ ኮይና ረኽብዋ። ልቦም ድማ ብብፅሑ ተሓጐሱ። ኣብታ እምባ ድማ ዓብይ ቤተ መቕደስ ሰሪሖም መስቀሉን ካልኦት ንዋየ ቅዱሳንን ከም ማዕርጎም ዝኸውን ቦታ ሰሪዖም ኣንበርዎም። እዋኑ ድማ 4ይ ክፍለ ዘመን እዩ። ካብ ሃገር እስክንድርያ ምስ መስቀሉ ብዝተፈላለየ ሳጥን ተዓሽጎም ዝመፁ ንዋየ ቅዱሳት ዝርዝር ስሞም ዝስዕብ እዩ። ጎይታ ብመዓልቲ ዓርቢ ዝለበሰ ቀይሕ ክዳውንቲ፣ ካብ ሮማ ዝመጽእ ክዳውንቲ፣ ብርዚ ሰተይሉ ዋንጫ፣ ቅዱስ ዮሐንስ ሰኣሎ ስእሊ ርእስን ምስልን ዝተፈላለየ ዓጽሚ ቅዱሳንን
ካብ ገዳማት ግብፂ ዝተቆጥረ ሓመድን ማይ ዮርዳኖስን ኣብኡ ይርከቡ። ከምቲ ኣብ ላዕሊ ጠቀስክዎ እምባ ግሸን ካብ ኣዲስ ኣበባ 480 ኪሎ ሜትር ርሒቃ እትርከብ ቅድስቲ ቦታ እያ። ቀደም ኣብ ዘመን ኣቦታትና ጉዕዞ ናብ ግሸን ማርያም ዓብይ በዓል ካብ ሓደ ወርሒ ኣቀዲሙ ጅምር ነበረ። መንገዲ ድማ ምቹእ ስለ ዘይነበረ ብጣዕሚ ከቢድ ነበረ። ብፍላይ ድማ ኣብዚ ሕጂ እዋን ካብ ውሽጢ ዓድን ካብ ወፃኢ ዓድን ዝመፁ ክርስትያናት ኣለው። ቁፅሮም ቁሩብ ዘይኮነ ብዓሽሓት ዝቁፀሩ ምእመናን ናብቲ ቦታ ይኸዱ። ብዙሓት ምእመናን ድማ እንዳዘመሩን እናተማሃለሉን እናተማሃሩን ባህባር መምላስ ልሙድ እዩ። ኣብ እምባ ግሸን ድማ ኣብ ኩሉ ማዕዝናት ቤተክርስትያን ተሰሪሖም ኣለው። ካብ ርእሲ መስቀል ድማ ናይ ድንግል ማርያም፣ ካብ ትሕቲ መስቀል ናይ ቅዱስ ሚካኤል፣ ካብ የማናይ ክንፊ ናይ ቅዱስ ገብርኤል፣ ካብ ፀጋማይ ክንፊ ድማ ናይ ቅዱስ ኡራኤል፣ ኣብ ማእኸል ድማ እቲ መስቀል ተሰቕለሉ ናይ ኣቡነ ገብርኤል ቤተክርስትያን ይርከብ። ብፍላይ ድማ መስከረም 21 ቅዳሴ ምቅዳስን ቅዱስ ቁርባን ንምቕባል ዝደልዩ ምእመናን ቁፅሮም ብዙሕ ስለ ዝኾነ ኩሎም ቤተክርስትያናት ብምእመናን ይምልኡ። እቲ ናይ ኣቡነ ገብርኤል ቤተክርስትያን ድማ ናብ ካንሸሎ ብምውፃእ ካህናት ድማ ቅዱስ ቁርባን የቕርቡ። ክልተ በዓላት መስቀል ኣሎ። መስከረም ዕለት 17 መጋቢት ዕለት 10። መስከረም ዕለት 17 እቲ ክርስቶስ ተሰቕለሉ ቅዱስ መስቀል ብቆስጠንጢኖስን ቅድስት ንግስቲ እሌኒን ኣብ ጎልጎታ ዝረኸብሉ ዕለት እዩ። መጋቢት ዕለት 10 ድማ እቲ መስቀል ኣብ 7ይ ክፍለ ዘመን ብ629 ብህርቃል ኣብ ፐርሺያ ኣብዚ ሕጂ እዋን ኢራን ካብ ዝተሓበአትሉ ቦታ ዝተመለሰሉ ዕለት እዩ። እንተኾነ ግን ኣብ ቤተክርስትያን ገለ ዝሓለፉን ናይ ሕጂ መምህራንን ኣብ ዘሕተመዎ መፅሓፍቲ ቅድስቲ እሌኒ ካብ ዝተቐብረሉ ቦታ ንምውፃእ 7 ወርሒ ከም ዝወሰደላ ይገልጹ። እቲ ምኹዓት 17 መስከረም ተጀመረ። መጋቢት ዕለት 10 ከዓ እቲ መስቀል ተረኸበ። ብመሰረት ቤተክርስትያን ዘሕተመቶ ሕጂ እውን ብኣገልግሎት ዘሎን ጥንታዊ ስንክሳር ኣብ መስከረም 17 ነባብ ናይ 4ይ ክፍለ ዘመን ንግስቲ ቅድስቲ እሌኒ ነቲ መስቀል ካብ ዝተቐብረሉ ስፍራ ምርካባ፣ ኣብ መጋቢት ዕለት 10 ነባብ ድማ ናይ 7ይ ክፍለ ዘመን ንጉስ ህርቃል ነቲ መስቀል ካብ ተሰርቀሉ ግዝኣት ፐርሺያ ማለት ኣብዚ ሕጂ እዋን ኢራን ካብ እትበሃል ሃገር መምላሱ ብግልፂ ተቐሚጡ ኣሎ። በዓል 17 መስከረም ብግብፂ ን3 መዓልታት ይቕፅል። በዓል መጋቢት 10 ግና ንሓንቲ መዓልቲ ጥራይ ይኸውን። በዓል መስቀል ካብ 4ይ ክፍለ ዘመን ጀሚሩ ክሳዕ መስከረም 16 ምህናፅ ቤተክርስትያንን ስርዓት በዓል ደመራን ከምኡውን መስከረም 17 በዓል መስቀል ይኽበር። በዓል መስቀል ኣብ ኢትዮጵያን ኤርትራን ን2000 ዓመት ከም ዝተኸብረ ይንገር። እቲ በዓል ኣብ ኢትዮጵያን ኤርትራን መስቀል ተባሂሉ ክፅዋዕ እንከሎ ብዝተፈላለዩ ብሄራት ከም ከባቢኦም ዘለዉ ቋንቋን ዝተፈላለየ ስም ኣለዎም። ከምቲ ኣብ ታሪክ ቤተክርስትያን ዝተፃሕፈ ሓደ ክፋል መስቀል ናብ ኢትዮጵያ መፂኡ ኣብ ግሸን እምባ ይርከብ። ግማደ መስቀል ኣብ ዘመን ሃፀይ ዳዊት ካብ እስክንድርያ ወይ ካብ ግብፂ ክመፅእ እንከሎ ቅድሚ ናብቲ መስቀል ዝመስል ግሸን እምባ ምብፅሑ ኣብ ዝተፈላለየ ከባቢታት ሰሜን ኢትዮጵያ ከም ዝተዘዋወረ ይንገር። ኣብዚ ዘመን እዚ ድማ ብሃይማኖታውን ባህላውን ትሕዝቶ ካብ ዝበዓለሉ ቦታታት እቶም ናይ ዓዲግራት፣ ናይ መቐለ እንዳ መስቀል ወይ ጮሞኣ ኣምባታት፣ ከምኡውን ኣብ ተጉለተ መስቀለ ኢየሱስ ግማደ መስቀል ንወርሕታት ከም ዝተቐመጠ ይዝከር። በዓለ መስቀል መለለይኡ ደመራ እዩ። ብምኽንያት በዓል መስቀል ብምግባር ብዛዕባ ታሪክ ቅድስቲ እሌኒን ቅዱስ መስቀልን ዝተዛረብናሉ ናይ ሎሚ መደብና በዚ ይዛዘም።